ኣርእስተ ዜና። ኣፍሪቃ ኣብ ቤት ምኽሪ ጸጥታ ቀዋሚ ውክልና ክህልዋ ከም ዝግባእ ተገሊጹ። ኣብ መበል 39 ጉባኤ መራሕቲ ሕብረት ኣፍሪቃን ጉባኤ ጣልያን ኣፍሪቃን ንምስታፍ መራሕቲ ዝተፈላለያ ሃገራት ናብ ኣዲስ ኣበባ ኣትዮም። ኣብ ኣፍሪቃ ስግግር ኢንዱስትሪ ንምርግጋጽ ማዕቐፍ ፖሊሲ ዞባ ናጻ ንግዲ ኣህጉር ክቀላጠፍ ከም ዘለዎ ሕብረት ኣፍሪቃ ኣፍሊጡ። ኣብ ዝተፈላለዩ ኩርናዓት ዓለም ኮንኩም ፈነወና ኣብ ምክትታል ትርከቡ ክቡራት ተኸታተልቲ፣ ዕዙዝ ሰላምታና ኣዲስ ኣበባ ካብ ዝመደብሩ ስቱድዮ ኢቲቪ ይብጻሕኩም። ንሎሚ ዕለተ ዓርቢ 6 የካቲት 2018 ዓመተ ምህረት ምሸት ሰዓት 1 ናባኹም ዝሓረናዮ መኣዲ ዜና ኢቲቪ ትግርኛ ሒዝናልኩም ቀሪብና ኣለና። ምስ ዜናታት ጌታቸው ኣሎም ምሳኹም ክጸንሕ፣ ሰናይ ምክትታል ንክኾነልኩም ትምኒትና እዩ። ድሕሪ ዝሓጻር መሰጋገሪት ክንራኸብ ኢና። ፈለማ ሓጸርቲ ዜናታት። ኣብ ኣፍሪቃ ስግግር ኢንዱስትሪ ንምርግጋጽ ማዕቐፍ ፖሊሲ ዞባ ናጻ ንግዲ ኣህጉር ክቀላጠፍ ከም ዘለዎ ሕብረት ኣፍሪቃ ኣፍሊጡ። ኣህጉር ኣፍሪቃ ናጻ ዞባ ንግዲ ተግባራዊ ብዝተገብረ ሓሙሽተ ሃገራት ዝተረኸበ ውጽኢት ብምግምጋም ናብ ካልኦት ሃገራት ንምስፋሕ ዝዓለመ መድረኽ ኣብ ኣዲስ ኣበባ ተሳሊጡ። ኮሚሽነር ኢኮኖሚ ልምዓት ንግድን ኢንዱስትሪን እቲ ሕብረት ፍራንቸስኮ ቤሎቬ ኣብቲ እዋን ከም ዝበልዎ፣ ኣብ ኣፍሪቃ ንግድን ኢንዱስትሪን ንምድንፋዕ ሓደሽቲ መርሃ ግብርታት ኣብ ምፍላጥ ትኹረት ተዋሂቡ ክስራሕ ይግባእ። ኣብ መበል 39 ጉባኤ መራሕቲ ሕብረት ኣፍሪቃን ጉባኤ ጣልያንን ኣፍሪቃን ንምስታፍ መራሕቲ ዝተፈላለያ ሃገራትን ትካላትን ናብ ኣዲስ ኣበባ ኣትዮም። ካብ መንጎቶም መራሕቲ ፕሬዚደንት ዛምቢያ ሃኬንዴ ሂቺሊማ፣ ፕሬዚደንት ኬንያ ዊልያም ሩቶ፣ ፕሬዚደንት ሶማልያ ሓሰን ሼክ መሓሙድ፣ ዋና ጸሓፊ ሕቡራት መንግስታት ኣንቶኒዮ ጉተሬዝ፣ ቀዳማይ ሚኒስትር ኣልጄርያ ሲፊ ጋሪብ፣ ፕሬዚደንት ደቡብ ሱዳን ሳልቫኪር ማያርዲት፣ ፕሬዚደንት ሊብያ መሓመድ የኑስ ኤል መንፊ፣ ካልኦት ኣብ መበል 39 ጉባኤ መራሕቲ ሕብረት ኣፍሪቃ ከምኡውን ኣብ ጉባኤ ኣፍሪቃ ጣልያን ንምስታፍ ናብ ኣዲስ ኣበባ ኣትዮም። እቶም መራሕቲ ኣብ ዓለም ለኸ መዕርፎ ነፈርቲ ቦሌ እንትበጽሑ ዝተፈላለዩ ሚኒስትራትን ላዕለዎት ኣመራርሓ ስራሕን መንግስቲ ፌደራል ኣቀባብላ ገይሮምሎም። መበል 39 ጉባኤ መራሕቲ እቲ ሕብረት ዘላቒ ቀረብ ማይን ድሕንነቱ ዝተሓለወ ስርዓታት ሓለዋ ንጽህናን ንምርግጋጽ ሽቶታት ኣጀንዳ 2063 ንምዕዋት ብዝብል መሪሕ ሓሳብ ጽባሕን ድሕሪ ጽባሕን ክካየድ እዩ። ሚኒስትር ጉዳያት ወጻኢ ዶክተር ጌዲዮን ጢሞቴዎስ ምስ ሚኒስትራት ዝተፈላለያ ሃገራትን መራሕቲ ትካላትን ዘትዮም። እቶም ሚኒስትር ምስ ሚኒስትራት ጉዳያት ወጻኢ ደቡብ ሱዳን ሞዛምቢክን ዘትዮም። ዶክተር ጌዲዮን ምስ መበል 48 ጉባኤ ፈጻሚ ስራሕ ሕብረት ኣፍሪቃ ጎና ጎኒ ምስ ሚኒስትራት ጉዳያት ወጻኢ ደቡብ ሱዳንን ሞዛምቢክን ዘትዮም። ጌዲዮን ጢሞቴዎስ ምስ ሚኒስትር ዓለም ለኸ ምትሕብባር ጉዳያት ወጻኢ ደቡብ ሱዳን ኣምባሳደር መንዳይ ሳማያ ኩምባ ኣብ ክልቲኣውን ጉዳያት ዙርያ ዘትዮም። ዶክተር ጌዲዮን ጢሞቴዎስ ምስ ሚኒስትራት ጉዳያት ወጻኢ ሞሪሽየስን ሴኔጋልን እውን ዘትዮም። እቶም ሚኒስትር ምስ ዋና ጸሓፊ ትካል ልምዓት በይነ መንግስታት ምብራቕ ኣፍሪቃ ኢጋድ ዶክተር ወርቅነህ ገበየሁ እውን ዘትዮም። ኣብ ዘተኦም ኢጋድ ብዝበለጸ ክጠናኸር ኣብ ዝኽእለሉ ጉዳያት ዙርያ ምዝታዮም ካብቲ ሚኒስቴር ዝተረኽበ ሓበሬታ ኣረዲኡ። ኣፍሪቃ ኣብ ቤት ምኽሪ ጸጥታ ቀዋሚ ውክልና ክህልዋ ይግባእ ተባሂሉ። ኣብ ሕቡራት መንግስታት ቤት ምኽሪ ጸጥታ ቀዋሚ ውክልና ክህልዋ ይግባእ ኢሎም መራሕቲ ሕቡራት ሃገራትን ሕብረት ኣፍሪቃን። ትማሊ ኣብ መበል 39 ጉባኤ ሕብረት ኣፍሪቃ ንምስታፍ ናብ ኣዲስ ኣበባ ዝኣተዉ ዋና ጸሓፊ ሕቡራት መንግስታት ኣንቶኒዮ ጉተሬዝ ምስ ኣቦ መንበር ኮሚሽን ሕብረት ኣፍሪቃ ማሕሙድ ዓሊ ዩሱፍ ዘትዮም። እቶም ዋና ጸሓፊ ኣብቲ እዋን ድምፂ ሕብረት ኣፍሪቃ ኣብ ኣህጉራዊ ዲፕሎማሲ ንምዕባይ ዝስራሕ ዘሎ ስራሕ ንኢዶም። ኣፍሪቃ በዓልቲ ብዙሕ ወገን ምምሕያሻትን ሃናጺ ተራ ከም ዘለዋ ገሊጾም። ሕቡራት መንግስታትን ሕብረት ኣፍሪቃን ዘርፈ ብዙሕ ስትራቴጂካዊ ምትሕብባር ከም ዘለዎም ተሓቢሩ። ኣብ ምክትታል መኣዲ ዜና ኢቲቪ ትግርኛ ኹም ትርከቡ ክቡራት ተኸታተልቲ፣ መሪፅኩም ስለ ትከታተሉና ነመስግነኩም። ሕዚ እውን ምሳና ፅንሑ። ብዝርዝር ናብ ዝሓረናዮም ዜናታት ክንሰግር ኢና። ኢትዮጵያ ኣብ ታሪክ ኣፍሪቃ ፍልፍል ነፃነትን ሓድነትን ብምዃን ፍሉይ ቦታ ዘለዋ ሃገር እያ። ካብ ዓወት ዓድዋ ክሳብ ምምስራት ሕብረት ኣፍሪቃ ዘሎ ታሪክ ኢትዮጵያ ንመላእ ኣፍሪቃውያን ኣብነትን ሓርነት ሓድነትን ኮይና ጸኒሓ እያ። ሎሚ እውን ግዳኣ ዛይዱ ከም ፖለቲካዊ ልቢ ኣፍሪቃ ዕፃን ሓድነት ኣፍሪቃ ዝውሰነሉ መድረክ እናመርሐት ትርከብ። ደሃብ ያሴን። Ethiopia is the mother of African independence. ኢትዮጵያ ኣብ ታሪክ ኣፍሪካ ከም ፍልፍል ናጽነትን ሓድነትን ኮይና መርኣያ ብምዃና ኣብ ልቢ ኩሎም ኣፍሪካውያን ፍሉይን ድሙቕን ቦታ ዘለዋ ሃገር እያ። ንመላእ ኣፍሪካ ባና ናጽነት፣ ሓድነትን ምዕባለን ዝኾነት ሃገር እያ። ኣብዚ ሕጂ እዋን ኣዲስ ኣበባ ሕምብርቲ ፖለቲካን ዲፕሎማስን ቱሪዝምን ቴክኖሎጂን ኮይና ትቕጽል ኣላ። ኢትዮጵያ ኣብ ታሪክ ኣፍሪካ ፍሉይ ቦታ ዘለዋ ሃገር እያ። ኣብቲ ብዙሓት ኣፍሪካውያን ሃገራት ብባዕዳዊ መግዛእቲ ኣብ ዝተገዝኣሉ እዋን ኢትዮጵያ ናጽነታ ብምጽናዕ ተምሳሌት ሓድነትን ሓርነትን ኮይና ጸኒሓ እያ። እዚ ዓወት ንኢትዮጵያ ጥራሕ ዘይኮነስ ንመላእ ኣፍሪካውያን ካብ ባዕዳውያን መግዛእቲ ንምውጻእ ዘበረታትዕ መንፈስ ዝፈጠረ እዩ። ኣብ ውግእ ዓድዋ ዝተረኽበ ዓወት ኢትዮጵያ ናጽነት ሃገራ ብምጽናዕ ንኣፍሪካውያን ኣብነት ተቃውሞን ቃልስን ብምዃን ሕቶ ዘቕረበትሉ እዩ። እዚ ዓወት ህዝቢ ኣፍሪካ ናይ ባዕሉ መንግስቲ ክሃንጽ ከም ዝኽእል ብግልጺ መርኣያ ዝኾነ እዩ። ኢትዮጵያ መስርሕ ኣፍሪካ ሕብረት ብምዃን ኣብ ኣዲስ ኣበባ ንዝተኣከቡ መራሕቲ ኣፍሪካ ውድብ ሓድነት ሕብረት ኣፍሪካ ዝመስረተት እውን እያ። ሕብረት ኣፍሪካ ሃገራት ኣፍሪካ ሓድነትን ናይ ሓርነትን ቃልስን ኢሉ እውን ናይ ሰላምን ምዕባለን ንምድጋፍ ዝተመስረተ እዩ። ካብ 2002 ዓመተ ምህረት ጀሚሩ እዚ ውድብ ኣፍሪካ ሕብረት ኣፍሪካ ወይ እውን ኤዩ ተባሂሉ እንትስየም ኣብ ፖለቲካ፣ ቁጠባውን ሰላምን ዝተመርኮዘ ስርዓት ዝሓዘ እዩ። ኢትዮጵያ ከም ሓደ መሰረታዊ ኣባል ሕብረት ኣፍሪካ ክሳብ ሎሚ ኣብ ጉዳያት ኣፍሪካ ልዑል ግደ ትጻወት ኣላ። ኣዲስ ኣበባ እውን ኣብ ልቢ ኣፍሪካ ከም ሓንቲ ምዕብልቲ ሃገር ተፈሊጣ እያ። በዚ እውን ዋና መደብር ሕብረት ኣፍሪካ ኤዩ ኣብ ኣዲስ ኣበባ ይርከብ። እዚ ንሃገራት ኣፍሪካ ብሓባር ውሳነታት ንኽውስና፣ ንሰላምን ድሕንነትን ንምዕባለን ዝተመርኮዘ መድረኽ ንኽመርሓ ዘኽእል እዩ። ኢትዮጵያ ኣብ ሰላም እትሰርሖ ተግባራት ሕብረት ኣፍሪካ ብምስታፍ ኣብ ሶማልያ፣ ሱዳንን ካልኦት ክልላትን ናይ ሰላም ሓገዝ ተቕርብ ሃገር እያ። እዚ ተሳትፎኣ ንህዝቢ ኣፍሪካ ብዙሕ ጎንፅታት ብሓባር ፍታሕ ንኽረክብ መርኣያ እዩ። ታሪኻዊ ተመክሮ ኢትዮጵያ ኣብ ሓድነት ኣፍሪካ ዘለዎ እጃም ልዑል እዩ። ኢትዮጵያ ከም ፖለቲካ፣ ቁጠባውን ሰላማውን መድረኻት ብምትእንጋድ ንኣፍሪካ ብሓድነት ንምቕጻል ብግንባር ቀደምነት ትሰርሕ ኣላ። እዚ እውን ንኣፍሪካ ከም መርኣያ ሓድነት፣ ሰላምን ናጽነትን ብምዃን ቀጺላ ኣላ። ጉዳይ ኣፍሪካውያን ብኣፍሪካውያን ንኽፍታሕ እውን ልዑል ግደ እናበርከተት ትርከብ። ዲፕሎማስያዊ ርክብ ምትሕብባር ኢትዮጵያን ጣልያንን ካብ ዝኾነ እዋን ላዕሊ ምጥንካሩ ተገሊጹ። እተን ሃገራት ዝተፈላለዩ ስምምዓት ብምግባር ኣብ ዝተፈላለዩ ዘፈራት ብምትሕብባር እናሰርሓ ይርከባ። ሙሉ ግርማይን ዘዋደዱ ጸብጻብ ናዝሬት በሪሁ። ታሪኻዊ በሰላ ኲናት ጽላሉ ዘየንበረሉን ፈተናታት ዘይበድህዎን ስትራቴጂካዊ ዲፕሎማስያዊ ርክብን ምትሕብባርን ጋህዲ ምግባር ብመርኣያነቱ ይለዓል። ኢትዮጵያን ጣልያንን ኣብ ዘመን ባዕዳዊ መግዛእቲ ብኲናት ማዕዶ ንማዕዶ ዘሰለፈን ምዕራፍ ታሪኽ ተዛዚሙ ካብ 1950ታት ጀሚሩ ንመስመር ዲፕሎማስያዊ ርክበን ጥጅእ ክኸውን ዝኽእሉ ስጉምታት ጋህዲ ክገብራ ክኢለን እየን። ኣፍሪካዊት ኢትዮጵያን ኣውሮፓዊት ጣልያንን ካብ ዝኾነ እዋን ንላዕሊ ጥንኩር ዲፕሎማስያዊ ርክብ ከንብራሉ ኣብ ዝኸኣላ ሓድሽ ምዕራፍ ይርከባ። በኢትዮጵያና በጣሊያን መካከል ኣብ መንጎ ኢትዮጵያን ጣልያንን ነዊሕ ዘመናት ዘቑጸረ ርክብ ዘለወን ሃገራት እየን። ኣብ መንጎ ዘን ሃገራት ኣብ ክልቲኣውን በዓል ብዙሕ ዘፈር መድረኻትን ካብ ኩሉ እዋን ንላዕሊ ዝተጠናኸረ ርክብ ኣሎ። ትካላት ጣልያን ኣብ ኢትዮጵያ ዓበይቲ ፕሮጀክታት ዘንብርኦ ኣሰር ናይ ክልቲአን ሃገራት ብፈተና ዘይብዳህ ርክብ መርኣያ እዩ። ኩባንያ ሳሊኒ ካብ ቃላይ ጊቤ ክሳብ ዓብዪ ግድብ ህዳሴ ኢትዮጵያ ጋህዲ ምግባር ዝነበረ ህንጸት ኣሰሩ ኣንቢሩ እዩ። ካብ 2010 ዓመተ ምህረት ንነዘ ርክብ ኢትዮጵያን ጣልያንን ምጥንኻሩ ኣብ መንጎ ክልቲአን ሃገራት ዝተኻየዱ ስምምዕነት ብመረዳእታ ዝቐርቡ እዮም። ቅድሚ 7 ዓመታት እዘን ሃገራት ስምምዕነት ምክልኻል ዝተፈራረማ እንትኸውን፣ እዚ እውን ሓበራዊ ወታደራዊ ልምምድ ልኡኽቶ ምኽባር ሕግን ዘካትት እዩ። ኣብ ቀረባ ዓመታት ቀዳማይ ሚኒስትር ኢትዮጵያ ኣብይ ኣሕመድን ቀዳመይቲ ሚኒስትር ጣልያን ጆርጂያ ሜሎንን ዝገበርዎም ዑደታት እቲ ርክብ ብዝበለጸ ንኽጠናኸር በሪ ዝኸፈተ እዩ። ጅማ ዝበጽሐ ዑደት ቀዳመይቲ ሚኒስትር ጣልያን ርክብ እተን ሃገራት ምጥንኻሩ ዘመላኽት እዩ። ይሄ የሚያሳየን በጣም የዲፕሎማሲያችን እዚ ዘርእየና ርክብ ዲፕሎማሲና እናዓበየ ምምፅኡን ብፍላይ ብብርኪ መራሕቲ ዝግበሩ ጻዕርታት ንዲፕሎማሲና ፍረ እናየፍረዩ እዮም። ኣብ 2016 ዓመተ ምህረት ጸሓይ ዝተሰመየት ፈላመይቲ ኣውሮፕላን ኢትዮጵያ እውን ካብ ጣልያን ናብ ኢትዮጵያ ምምላሳ ናይተን ሃገራት ጥንኩር ዲፕሎማሲያዊ ርክብ ዘርኢ እዩ። ኣብ እዋን ወራር ፋሽስቲ ጣልያን ናብ ሮም ተወሲዱ ዝነበረ ሓወልቲ ኣኽሱም ቅድሚ 20 ዓመታት ናብ ኢትዮጵያ ክምለስን ኣብ ቦትኡ ክትከልን ዝተገበረሉ ከይዲ እውን ዓብዪ ምዕራፍ ርክብ ክልቲአን ሃገራት ኮይኑ ተመዝጊቡ እዩ። ኣብ 2017 ዓመተ ምህረት ብምትሕብባር እተን ሃገራት ኣብ ኣዲስ ኣበባ ዝተሳለጠ ጉባኤ ስርዓት ምግቢ ልዕልነት ዲፕሎማሲአን ዘርኣየ ኩነት እዩ። ጣልያን ካብ ፈላሞት መሓዙት ንግዲ ሃገራት ኣውሮፓ ተጸራሒት እያ። በብዓመቱ እውን ብልዑል ቅልጣፈ ርክብ ንግዲ እናዓበየ ምዃኑ መረዳእታታት የመላኽቱ። ጣልያን ከሞላ ጎደል ጣልያን ክሳብ ሕዚ ብዘሎ ዓለም ለኸ ስርዓት እንትረአ ኣብ ኢትዮጵያ ዝሐሸ ራእይ ፖሊሲ ዘለዋ እያ። ብዝተኸኣለ መጠን ብምትሕብባርን ገለልተኝነትን ምሳና ክሰርሑ ዝደልዩ እዮም። ብዙሕ ኣብ ልዕሊ ኢትዮጵያ ጽዕንቶ ክፈጥሩሉ ዝኽእሉ ዕድል የለን። ብብርኪ መራሕቲ ዝግበር ርክብ ኣሎ፣ ብህዝቢ ንህዝቢ ዝግበር ርክብ እውን ኣሎ። እዚ ጸጋ ዲፕሎማሲ ተባሂሉ ክውሰድ ዝኽእል እዩ። ርክብ ኢትዮጵያን ጣልያንን ካብ ዝሓለፉ ታሪኻት ትምህርቲ ብምውሳድ ንቕድሚት ዝጠመተ ሓበራዊ ዕቤት ስትራቴጂ መሰረት ዝገበረ እዩ። ጉባኤ ጣልያን ኣፍሪካ እውን ንምጥንኻር ዲፕሎማሲያዊ ርክብ እተን ሃገራት ተወሳኺ ዕድል ዝፈጥር እዩ። ኣዲስ ኣበባ ሕምብርቲ ነጻነት መላእ ጸለምቲ ህዝብታት ካብ ምዃን ብተወሳኺ ማእኸል ዲፕሎማሲን ቴክኖሎጂን ኣፍሪቃ ካብ ትኸውን ጸኒሓ ኣላ። ኣብታ ከተማ ዝሳለጡ ዘለዉ ዝተፈላለዩ ስራሕቲ ልምዓት ድማ ነታ ከተማ ዝበለጸ ጽባቐ ፈጢሮምላ ይርከቡ። ኣብርሃም ፍስሃ ዝርዝር ኣለዎ። ከተማ ኣዲስ ኣበባ ሎሚ ማእኸል ዲፕሎማሲ ኣፍሪካ ኢሉ እውን ዓለም ኮይና ንክትቅጽል ታሪኻዊ መሰረት ኣብ ግምት ብምእታው እዩ። ኣብ ከም ኣቆጻጽራ ኣውሮፓውያን ኣብ 1958 ዝተመስረተ ኮሚሽን ሕብረት ኣፍሪካ ከም ኣብነት እንትንወስድ ብብዙሕ ዲፕሎማሲያዊ ጻዕሪ መቐመጢኡ ኣዲስ ኣበባ ንክትከውን እንትውሰን ኣኼባ እቲ ኮሚሽን ንምትእንጋድ ዘኽእሉ መሰረተ ልምዓታት ኣብ ከተማ ኣዲስ ኣበባ ኣይነበሩን። እቲ እዋን ኣብ ኢትዮጵያ ዓበይቲ ዘመናዊ ህንጻታት ብዘይምንባሩ ህንጻ እቲ ሕብረት ንምህናጽ 3 ዓመት ከም ዝውድእ ዋላ ብጽንዓት ይረጋገጽ እምበር እቲ ህንጻ ግና ኣብ ውሽጢ 1 ዓመት ክዛዘም ከኣለ። ህንፃው መሆን ያለበት 3 ዓመት የሚፈጅ ህንፃ ነው የሚሰራው። ህንጸት እቲ ህንጻ 3 ዓመት ግዜ ዝወስድ እዩ ነይሩ። ዋግኡ እውን ኣስታት 5 ሚልዮን ብር ክኸውን እዩ ኢልና ኢና ናብ ስራሕ ኣቲና። ኣብቲ እዋን ኮንትራክተር ጣልያናዊ እዩ ነይሩና። ንሱ ካብ ካልኦት ዝሓሸ ምድላውን ክእለትን ዝነበሮ ስለ ዝኾነ ንዕኡ መሪጽና። 3 ዓመት ይውድእ እዩ ምዝዛም እቲ ህንጻ ተባሂሉ። ሽዑ ሜካኒካል የለን፣ ኩሉ ነገር ብኢድ እዩ ይስራሕ። ብምኽንያት እዚ ብዙሕ ግዜ ወሲዱ እዩ እቲ ህንጸት። ብምዃኑ ኣብ መዓልቲ 8 ሰዓት ይስራሕ ዝተባህለ ንሕና 24 ሰዓት ብዘይ ምቁራጽ ተሰራሕና ብምባል ካብ ባዕለይ ጀሚሩ ንትካለይ ኣተሓሳሲበ። ከምዚ እናበለ ኣብዚ ብርኪ ዝበጽሐት ከተማ ኣዲስ ኣበባ ከም ስማ ውቅብቲ ንምግባር ብመንግስቲ ምድማር ዝተሳለጡ ሓደሽቲ ስራሕቲ ልምዓት ድሮ ማእኸል መስሕብ ቱሪዝም ዓለም ክትከውን ኣኽኢልዋ። ብዙሓት በጻሕቲ ዓዲ ድማ እናተኣናገደት ትርከብ። ኣዲስ ኣበባ መቐመጢ ሕብረት ኣፍሪካ ከም ምዃና መጠን ኣብዚ ቅነ ኣብ ዝግበር ጉባኤ ሕብረት ኣፍሪካ ንዝሳተፉ መራሕቲ ዝምጥኑ መባጽሕ ቦታታት ብዘመናዊ መገዲ ሃኒጻ ኣጋይሻ እናተቐበለት ትርከብ። በጣም እርግጠኛ ነኝ አሁን ለዚህ ጉባኤ እነዚህ መሪዎች ሲመጡ መራሕቲ ናብቲ ጉባኤ እንትመጹ እዚ ተዓዚቦም እንታይ ክብሉ ከም ዝኽእሉ ንዕኦም ንግደፎ። ከም ሓደ ኢትዮጵያዊ ግና ኣዲስ ኣበባ ከም ኣዲስ ኣበባ ተለዊጣ እያ። ኣጋይሻ ኢዳ ዘርጊሓ ምቕባል ትኽእል እያ። ከዚህ በፊት ይሄ አካባቢ ምን ነበረ? የቆሻሻ መጣያዎች፣ የተለያዩ እንትኖች ነበር። ቅድሚ ሕዚ እዚ ከባቢ ጓሓፍ መድፍኢ ዝነበረ እዩ። ሕዚ ግና ማዕሪጉን ጸቢቑን ኣብ ሓጺር እዋን ተሰሪሑ። ልዩ ተአምር ነው። እኔ ከኃይለ ሥላሴ ጀምሮ አውቀዋለሁ። ፍሉይ ተኣምር እዩ። ካብ ሃይለ ስላሴ ግዘ ጀሚረ እየ ዝፈልጦ። ሕዚ ብዝገርም ኩነታት ኣዝዩ ተለዊጡ እዩ። መራሕትና ኣዲስ ኣበባ ቀይሮማ እዮም። እዚ ብምስርሖም ክምስገኑ እዩ ዝግብኦም። መንግስቲ ምድማር ኣብ ሓበራዊ ዕቤት ዝተመስረተ ህንፀት ልምዓት ጠመተ ዝገበረ እዩ። በዚ ድማ ኣዲስ ኣበባ ዋና መባፅሕ ኮንፈረንስ ቱሪዝም ኣፍሪካ ንክትከውን ገይርዋ ይርከብ። በቲ ኣብ ሓፂር ግዘ ዝመፀ ለውጢ ከም ዝተገረሙ ብምግላፅ፣ ኣብቲ ጉባኤ ዝሳተፉ መራሕቲ ኣብ ፃንሒቶም ሕጉሳት ከም ዝኾኑ ድማ ዘለዎም እምነት ነበርቲ እታ ከተማ ይገልፁ። በጣም ጥሩ ነው ብዬ አስባለሁ። ከዚህ በፊት አይተነው የማናውቀው ስለነበረ አሁን ደግሞ ብጣዕሚ ጽቡቕ እዩ። ቅድሚ ሕዚ ርኢናዮ ዘይንፈልጥ ጽባቐን መልክዕን ኢና ኣብ ኣዲስ ኣበባ ንዕዘብ ዘለና። ጽቡቕ ኣቀባብላ ከም ዝህሉ እውን ተስፋ ኣለኒ። እኔ ራሴ ፖሊስ ሆስፒታል ታምሜ ተኝቼ ነበር። በ3 ወር ውስጥ ስወጣ እማቀው መገናኛ ኣብ ሆስፒታል 3 ወርሒ ብሕማም ደቂሰ እንትወፅእ ዝፈልጦ መገናኛ ጠፊኡኒ ጠጠው ኢለ እየ። ብጣዕሚ ስለ ዝተለወጠኒ ማለት እዩ። ዝገርም ስራሕ እዩ ኣብ ሓፂር ግዜ ተሰሪሑ። ዜና ዕዳጋ። ኮሚሽን ኢንቨስትመንት ኢትዮጵያ ኣብዚ በጀት ዓመት ኣብ ዝሓለፉ 6 ኣዋርሕ 2.3 ቢልዮን ዶላር ኢንቨስትመንት ናብታ ሃገር ከም ዝሰሓበ ተገሊጹ። ኮሚሽነር ኮሚሽን እቲ ኢንቨስትመንት ዘለቀ ተመስገን ከም ዝበልዎ፣ ኣብ ዓውዲ ኢንቨስትመንት ንዘጋጠመ ዕንቅፋታት ንምፍታሕ ከም ሃገር ብዙሓት ተግባራት ተኻይዶም እዮም። ዋሕዚ ኢንቨስትመንት ንምዕባይ ብሳልሳይ ኣካል ዝተጸረገ መሬት ብምድላውን ናይ ስርሒት ክፍተት ብምምላእን ጥርዓን ኢንቨስተራት ከም ዝተፈትሐን፣ እዚ ድማ ሸርፊ ወጻኢ ክውስኽ ኣኽኢሉ እዩ። ኣብ ዝሓለፉ 6 ኣዋርሕ 2.3 ቢልዮን ዶላር ናብ ውሽጢ ሃገር ንምእታው ከም ዝተኻእለ፣ እዙይ ምስ ዝሓለፈ ዓመት ተመሳሳሊ እዋን ክነጻጸር እንተሎ ልዕሊ 20 ሚእታዊ ተወሳኺ ከም ዘርኣየ ኣመላኺቶም። ኣብ ኣፍሪቃ ስግግር ኢንዱስትሪ ንምርግጋጽ ማዕቐፍ ፖሊሲ ዞባ ንግዲ ናጻ ኣህጉር ክቀላጠፍ ከም ዘለዎ ሕብረት ኣፍሪቃ ኣፍሊጡ። ኣህጉር ኣፍሪቃ ናጻ ዞባ ንግዲ ተግባራዊ ብዝተገበረ ሓሙሽተ ሃገራት ዝተረኽበ ውጽኢት ብምግምጋም ናብ ካልኦት ሃገራት ንምስፋሕ ዝዓለመ መድረኽ ኣብ ኣዲስ ኣበባ ተኻይዱ። ኮሚሽነር ኢኮኖሚ፣ ልምዓት፣ ንግድን ኢንዱስትሪን እቲ ሕብረት ፍራንቺስኮ ቬሌዎ ኣብቲ እዋን ከም ዝበልዎ፣ ኣብ ኣፍሪቃ ንግድን ኢንዱስትሪን ንምድንፋዕ ሓደሽቲ መርሃ ግብርታት ኣብ ምፍላጥ ትኹረት ተዋሂቡ ክስራሕ ይግባእ። ዕላማታት ኣጀንዳ 2063 ንምዕዋት፣ ብፍላይ ድማ ኢንዱስትሪ ስግግር ንምርግጋጽ ኣህጉራዊ ዞባ ናጻ ንግዲ ተግባራዊ ኣብ ዝተገብረ ሃገራት ዝተረኽበ ውጽኢት ኣብ መላእ ኣህጉር ክሰፍሕ ከም ዝግባእ ኣገንዚቦም። ክቡራት ተመልከትቲ፣ ዜናዊ መሰናድኦታትና ቅድሚ ምዝዛምና ቀንዲ ቀንዲ ነጥብታትና ክነዘኻኽረኩም። ኣፍሪቃ ቤት ምኽሪ ጸጥታ ቀዋሚ ውክልና ክህልዋ ከም ዝግባእ ተገሊጹ። ኣብ መበል 39 ጉባኤ መራሕቲ ሕብረት ኣፍሪቃን ጉባኤ ጣልያን ኣፍሪቃን ንምስታፍ መራሕቲ ዝተፈላለያ ሃገራት ናብ ኣዲስ ኣበባ ኣትዮም። ኣብ ኣፍሪቃ ስግግር ኢንዱስትሪ ንምርግጋጽ ማዕቐፍ ፖሊሲ ዞባ ናጻ ንግዲ ኣህጉር ክቀላጠፍ ከም ዘለዎ ሕብረት ኣፍሪቃ ኣፍሊጡ። ንሎሚ ዕለት ዓርቢ 6 የካቲት 2018 ዓመተ ምህረት ምሸት ሰዓት 1 ናባኹም ዝሓረናዮ መኣዲ ዜና ኢቲቪ ትግርኛ እዚ ክትከታተልዎ ዝጸናሕኩም መስል ነይሩ። ስለምክትታልኩም ነመስግን። ጌታቸው ኣሎ ምስ ሰሙያ ስቱድዮ ሓቢረኩም ነይራ። በብዘለኹሞ ሰላም ንክትኾኑ ትምኒትና እዩ።